ሰላም፣ ከመይ ጸኒሕኩም ክቡራትን ክቡራን ስድራ ቤት ናይዛ ዩቲዩብ ቻናል? ንተኸተልቲ ክርስትና ዝኾንኩም ክቡራት ስድራ ቤት ዩቲዩብ ቻናል ኩልኹም እንኳዕ ንበዓል ስቕለት ብሰላም ኣብጽሐኩም። በዓል ናይ ሰላምን ጥዕናን ክኾነልኩም እናተመነኹ ናብ ናይ ሎሚ ዝተሰምዑ ህጹጻት ሓጸርቲ ዜናታት ክንሰግር። ኣብ ማእኸላይ ምብራቕ ዝተበጽሐ ውዕል ምቁራጽ ተኹሲ ኣሜሪካን ኢራንን ሕጂ እውን ኣብ ጫፍ በጺሑ ከም ዘሎ ኣዝዩ ሓደገኛ ዜናታት ይስማዕ ከም ዘሎን ይግለጽ ኣሎ። ባሕሪ ሰላጤ ሆርሙዝን ዝዓጸወት ኢራን ገንዘብ እናኸፈለት ንውሱን መራኽብ ጥራይ ክትሕልፍ ከም ዝጀመረትን ሰሚዐ እየ ዝበሉ ፕሬዚዳንት ኣሜሪካ ዶናልድ ትራምፕ ብርቱዕ መጠንቀቕታ ዝተሓወሶ ቁጥዐ ኣስሚዖም ኣለዉ። ብዝርዝሩ ከስምዓኩም እየ። ብኻሊእ ወገን ተደራደርቲ ኣሜሪካን ኢራንን ፊት ንፊት ዝራኸብሉ ናይ መወዳእታ ዕለት ሎሚ እዩ። ሎሚ ኣብ ርእሰ ከተማ ፓኪስታን ኣስላባድ ፊት ንፊት ዝራኸብሉ ተደራደርቲ ንዓለም ወይ ፍታሕ ወይ ድማ ሓደገኛ ዜና ከበስሩ እዮም ተባሂሉ ይግመት። ተንተንቲ ከም ዝብልዎ ብፍላይ ድማ ክልቲኦም ሓይልታት ስምምዕ ምስ በጽሑን ተኹሲ ምስ ኣቋረጹን ነቲ ስምምዕ ብፍጹም ከም ዘይቕበልዎ ክልቲኦም ይገልጹ ስለ ዘለዉ ኣብ ጠረጴዛ ሓድሽ ነገር ኣይክህሉን እዩ። እንደገና ናይ ውግእ ምጅማር ዜና ክንሰምዕ ንኽእል ኢና ዝበሉ ተንተንቲ በዚሖም ኣለዉ። ብኻሊእ ወገን ካሊእ ብርቱዕ ውጥረት ተፈጢሩ ኣሎ። ንኣሜሪካን ኢራንን እትደራደር ዝነበረት ፓኪስታን እስራኤልን ኣብ ላዕለዋይ ደረጃ ውጥረት ኣትየን ኣለዋ። ሚኒስትር ምክልኻል ፓኪስታን ንእስራኤል ካንሰር ኢሎም ምጽውዖም ከውግድዎ ዘለዎም መንግስቲ ኢሎም ንመንግስቲ እስራኤል ምኹናኖም ስዒቡ እዩ። መንግስቲ እስራኤል ኣብ ልዕሊ ፓኪስታን ብርቱዕ ምኹናን ብምቕራብ ነዚ ጉዳይ ብቐሊሉ ከም ዘይሪኦ ብምግላጽ ኣደራደርቲ ፓኪስታን እስራኤል ኣብዚ ውጥረት ምእታዋ ድማ ካሊእ ፖለቲካዊ ዋዒ ኣለዓዒሉ ኣሎ። ብኻሊእ ወገን ተንተንቲ መራኸቢ ብዙሃን ከም ዝሕብርዎ ኢራን ኣብዚ ውግእ እዚ ፖለቲካዊ ልዕልና ረኺባ ኣላ። ኣብ ማእኸላይ ምብራቕ ዝርከብ ነገስታት ዓረብ ኣብ ዓብዪ ቅልውላው ኣትዮም ከም ዘለዉ የመልክት። ዝርዝር ጉዳይ ከስምዓኩም እየ። ብኻሊእ ወገን ክሳብ ሕጂ ኣብ መራኸቢ ብዙሃን ብገጽ ዘይተራእዩ ኣብ ክንዲ ኣቦኦም ኣያቶሊ ካሚኔ ስልጣን ዝሓዙ ኣያቶሊ ሙጅታባ ካሚኔ መግለጺ ሂቦም ኣለዉ። ሰላም ንደሊ ኢና፣ ውግእ ኣይንደልን ኢና፣ እንተኾነ ግና ረብሓና ኣሕሊፍና ኣይንህብን ኢና፣ ስለዚ ድማ ንዝኾነ ነገር ሎሚ ተዳሊና ኣለና ኢሎም ነቲ ድርድር ኣመልኪቶም ኣብ ዝሃብዎ መግለጺ። ክሳብ መወዳእታ ምሳይ ጽንሑ። ብመጀመርታ እቲ ውዕል ምቁራጽ ተኹሲ ኣብ ላዕለዋይ ሓደጋ ወዲቑ ኣሎ። ኣብ መንጎ ኣሜሪካን ኢራንን ንኽልተ ሰሙን ጥራይ ዝጸንሐ ውዕል ምቁራጽ ተኹሲ እቲ ቀንዲ መዐንቀፊ ዝኾነ ባሕሪ ሰላጤ ሆርሞዝ ሕጂ እውን ንኢኮኖሚ ዓለም ሒዝዎ ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ሙሉእ ብሙሉእ ብህጹጽ ባሕሪ ሰላጤ ሆርሞዝ ክኽፈት ዝበልዎ ኣዋጅ እንተኣስመሩ እውን ኢራን ኣብ ልዕሊ እቲ ባሕሪ ሰላጤ ዘንበረቶ ፖለቲካዊ ወታደራውን ቁጽር ንሃገራት ወሽመጥ ባሕሪ ሰላጤ ኣዝዩ ኣሻቒልወን ኣሎ። ኣብ ኣቡዳቢ ዝመደበሩ ሃገራዊ ኩባንያ ነዳዲ ዋና ስራሕ ፈጻሚ ሚኒስተር ኢንዱስትሪ ላዕለዋይ ቴክኖሎጂ ሕቡራት ኢሚራት ዓረብ ዝኾኑ ሱልጣን ኣልጃበር ኣብ መራኸቢ ብዙሃን ኣብ ዝሃብዎ ብርቱዕ መግለጺ ባሕሪ ሰላጤ ሆርሙዝ ክፍቲ ዘይምዃኑ ኣረጋጊጾም። እዚ እዋን እዚ ግልጽነት የድሊ እዩ ኢሎም። ስለዚ ግሉጻት ንኹን፣ ባሕሪ ሰላጤ ሆርሙዝ ስምምዕ እንተተገበረ እውን ክፍቲ ኣይኮነን፣ መተሓላለፊ ዝተገደበ፣ ብናይቲ ቅድመ ኩነታት ዝተዓጸወን ኣብ ትሕቲ ቁጽር ዝወዓለን እዩ። ሕጂ ንብረት ኢራን ኮይኑ ኣሎ ድሕሪ እቲ ውግእ ኢሎም ተዛሪቦም። ዋና ስራሕ ፈጻሚ ወሲኾም እዚ ውሳነ ማያዊ መስመር ብዝኾነ ይኹን መንገዲ ከም መሳርሒ ውግእ ምጥቃም ተቐባልነት የብሉን ኢሎም። እቲ መስመር ናጻ መስመር ብምዃኑ ድሕሪ እቲ ውግእ ግና ኢራን ኣብ ትሕቲ ቁጽር ኣእትያቶ ኣላ። ገንዘብ እናኸፈለት እያ እትሕልፍ ዘላ ክብሉ ዝኸሰሱ ኮይኖም ሕጂ እውን ኣብቲ ወሽመጥ ምሕላፍ ሓደገኛ ኩነታት ፈጢሩልና ክብሉ ገሊጾም። ብተዛማዲ ዜና ናይ ሎይድ ሊስት ናይ ባሕሪ ሓበሬታ ተንተንቲ ከም ዝበልዎ ኢራን ኣብ እዋን ውግእ ኣብ ገማግም ባሕሪ ውሑዳት ማይላት ርሒቓ እትርከብ ላሪክ ደሴትን መራኽብ ነዳዲ ናይ ቀረጽ መኽፈልን መዕረፍን መቆጻጸሪትን ጌራ ትጥቀመላ ከም ዘላ ተገሊጹ። ፓርላማ ኢራን ኮሚሽን ጸጥታን ንሉዓላውነት ኢራን ንምርግጋጽ ናይ ቀረጽ መደብን ምጽዳቑ ቅድሚ ሕጂ ምግላጽና ይዝከር። ናይ ባሕሪ ትራፊክ ሓበሬታ ከም ዘርእዮ ካብቲ ስምምዕ ዝተገበረ ዝሓለፈ ሰሉስ ጀሚሩ ክሳብ ሕጂ 22 መራኽብ ጥራይ ከም ዝሓለፈ ሓበሬታ የመልክት። ነዚ ናይ ቀረጽ ምኽፋል መደብ ኢራን ዝሰምዑ ፕሬዚዳንት ኣሜሪካ ዶናልድ ትራምፕ ለይቲ ኣብ ማሕበራዊ መራኸብታቶም ኣብ ዝሃብዎ ኣዝዩ ብርቱዕ መጠንቀቕታ ኢራን ኣብ ባሕሪ ሰላጤ ሆርሙዝ ንዝሓለፈ መራኽብ ቀረጽ ተኽፍለላ ዝብል ሓበሬታ ሕጂ በጺሑኒ ኣሎ። እዚ እንተዘይትገብሮ ይሓይሽ፣ ይገብርኦ እንተኾይነን ድማ ሕጂ ደው ከብልኦ ይሓይሽ፣ እንተዘይኮይኑ ሓዊ ክበልዐን እዩ ክብሉ ጽሒፎም። ትራምፕ ወሲኾም ኢራን ንግዳዊ መራኸቢ ከም ዝሓልፍ ብምግባር ኣዝዩ ድኹም ዘሕፍርን ስራሕ ትሰርሕ ከም ዘላ ብምግላጽ ንሆርሙዝ ብዘይ ዝኾነ ቁጽጽር ብህጹጽ እንተዘይከፊታቶ ሓዊ ክበልዓ እዩ ኢሎም ኣጠንቂቖም። ብኻሊእ ወገን ሓድሽ ቀዳማይ ሚኒስተር ኢራን ዝኾኑ ኣያቶላ ሙጅታባ ካሚኒ ኣብ ዝሃብዎ መግለጺ ኢራን ምስ ኣሜሪካን እስራኤልን ውግእ ከም ዘይትደሊ እንተኾነ ግና ከም ሃገር ዘለዋ መሰልን መሻርኽታን ኣሕሊፋ ከም ዘይትህብን ገሊጾም። ኣቦኦም ኣያቶላ ዓሊ ካሚኒ ብጥቕዓትን ኣሜሪካን እስራኤልን ኣብ 28 ለካቲት ድሕሪ ምቕታሎም ኣብ ክንዶም መራሒ ሃገሮም ኮይኖም ዝተሾሙ ኣያቶላ ሙጅታባ ካሚኒ ኣብዚ ሓድሽ መግለጺኦም ውግእ ኣይንደልን ኢና፣ ሕጂ እውን ውግእ ኣይንደልን ኢና፣ እንተኾነ ግና ብዝኾነ ይኹን ኩነታት ሕጋዊ መሰላትና ኣሕሊፍና እንህብ ሰባት ኣይኮናን፣ ኢራናውያን ኢና። በዚ ድማ ጠቕላላ ግንባር ቃልሲ ከም ሓደ ኣካል ጌርና ንቖጽሮ እምበር ንህዝቢ ወይ ንሑቲ ሓዲግና ንበይንና እንደራደረሉ ዝኾነ ይኹን ነገር የለን ኢሎም። እዚ ዘረብኦም እስራኤል ምስ ቀንዲ መሻርኽቲ ኢራን ዝኾነ ሂዝቦላ እትገብሮ ዘላ ውግእ ሊባኖስ ከም ዘጠቓለለ ምግላጾም ከም ዘመልከተ መራኸቢ ብዙሃን ጽሒፎም። ብተወሳኺ ካብ ሰሙን ጀሚሩ ውዕል ምቁራጽ ተኹሲ ምእዋጁ ስዒቡ ህዝቢ ተቓውሞኡ ደው ከብል ከም ዘይብሉ ዘዘኻኸሩ መራሕቲ ሙጅታባ ካሚነይ ካብ ሕጂ ንደሓር ናብ ኣደባባይ ምውጻእ ኣየድልን እዩ ኢልኩም ምሕሳብ የብልኩምን፣ ውጹ ንምዕራባውያን ተቓውሞ፣ ንውግእ ተቓውሞ ክብሉ ንህዝቦም ጸዊዖም። ኣቦኦም ኣብ ዝተቐተልሉ መጥቃዕቲ ኣየር ከም ዝቖሰሉ ብሰፊሑ ዝግመት ሙጅታባ ካሚነይ ስልጣን ካብ ዝተረከብሉ ግዜ ጀሚሮም መዝገብ ክሰርሑ ካብ ዝጀመርሉ ሰዓታት ክሳብ ሕጂ ሓንቲ ግዜ እውን ብፎቶግራፍ ይኹን ብቪድዮ ብግልጺ ተራእዮም ኣይፈልጡን። ኣሶሺየትድ ፕረስ ዝረኸቦ ሓበሬታ ገሊጹ ከም ዘውጽኦ እቲ መራሒ ኣብ ቆም እትበሃል ከተማ ከም ዝነብርን ካብቲ ዝወረዶ ጉድኣትን ይሓዊ ከም ዘሎን ብሰፊሑ ተገሊጹ። መንግስቲ ቴሌቪዥን ኢራን ናይቲ ሓድሽ መራሒ ካብቲ ዝወረዶ ጉድኣትን እናሓወየ ከም ዘሎ ብምግላጽ ኣብ ቀረባ ግዜ ብጽቡቕ ጥዕና ንህዝቢ ከም ዝረአ ገሊጹ። ብኻሊእ ወገን እቲ ውዕል ምቁራጽ ተኹሲ ኣብ ሓደጋ ዘእትው ዓብዪ ጉዳይ ናይ ሊባኖስ ግንባር ውግእ እዩ። ኣፈኛ ፓርላማ ኢራን መሓመድ ባገር ጋሊባፍን ኣብ ዝሃብዎ መግለጺ ከም ዝበልዎ ሊባኖስ ኩሎም መሻርኽታን ኢራን ወይ ድማ ኣክሲስ ኦፍ ረዚስታንስ ዝበሃሉ ብምሉኦም ናይቲ ውዕል ምቁራጽ ተኹሲ ዘይነጻጸል ክፋል ምዃኖም ኣረጋጊጾም ተዛሪቦም። ወሲኾም እቲ ውዕል ምቁራጽ ተኹሲ ምጥሓስን ካብ ወገን ኢራን ግሉጽ ዋጋን ኣዝዩ ብርቱዕ መልስን ከስዕብ ከም ዝኽእልን ብምግላጽ ነቲ ሓዊ ሕጂ ኣጥፍእዎ እንተዘይኮኑ ኩላትኩም ኣብ ዘለኹምዎ ክትነዱ ኢኹም ክብሉ ኣጠንቂቖም። ኣፈኛ ዋይት ሃውስ ኣሜሪካ ካሮላይን ሌቬት ብወገና ኣብ ዝሃበቶ መግለጺ ሊባኖስ ክፋል እቲ ስምምዕ ከም ዘይኮነት ምግላጽ ይዝከር። ኣቋም እስራኤል እውን ካብዚ ዝተፈለየ ኣይኮነን። ኣብ ኣማን ዮርዳኖስን ኮይኑ ንኣልጀዚራ ዜና ዘቐርብ ሮብ ብወገኑ ከም ዝበሎ ኣቋም እስራኤል ክሳብ ሕጂ ዝኾነ ለውጢ ኣየርአየን። እስራኤል ሂዝቦላ ኣብቲ ስምምዕ ከም ዘይሽፍንን መጥቃዕቲ ከም ዘየቋርጽን ብትሪ ትካታዕ ኣላ። ብፍላይ ድማ ንጸጥታ ዜጋታት ሰሜን እስራኤልን ሂዝቦላን ካብ ኢራን ማዕረ ሓሊፋ ዝኸፍአ ሓደጋ ኮይኑ እዩ ዘርአዮም። ብኻሊእ ወገን እስራኤልን ኣሜሪካን ኢራንን እተደራድር ዝነበረት ፓኪስታን ኣብ ብርቱዕ ግጭት ኣትያ ኣላ። ኣብ መንጎ ኣሜሪካን ኢራንን ዝካየድ ዝነበረ ናይ ሰላም ድርድር ውዕል ምቁራጽ ተኹሲ ብምሽምጋል እትፍለጥ ፓኪስታን ኣብ ዝሓለፈ ሰሉስ ክፍጸም ካብ ዝነበረ ብርቱዕ ቅልውላው ኣጽኒሓ ኩነታት ዘህድእን ፓኪስታን በዓል ስልጣናትን እስራኤልን ብጽኑዕ ወቒሶም ኣለዉ። ሚኒስተር ምክልኻል ፓኪስታን ንእስራኤል ካንሰር፣ ንደቂ ሰባት ርጉማት ብምባል ኣዝዩ ብርቱዕ ቃላትን ተጠቒሙ ንእስራኤል ድሕሪ ምውጋዙ እዩ። ሚኒስተር ምክልኻል ፓኪስታን ካዋጅ ኣሴፍ ኣብ ማሕበራዊ መራኸብታቶም ኣብ ዘውጽእዎ ኣዝዩ ሓደገኛ ተባሂሉሉ ዘሎ ጽሑፍ፣ ኣብ ፓኪስታን ናይ ሰላም ድርድር ኣብ ዝካየደሉ ዘሎ እዋን ኣብ ሊባኖስ ሓደገኛ ገበን ትፍጽም ኣላ፣ እስራኤል ንንጹሃን ዜጋታት ትቐትል ኣላ ክብሉ፣ መጀመርታ ጋዛ፣ ቀጺላ ሶርያ፣ ቀጺላ ኢራን፣ ሕጂ ድማ ኣብ ሊባኖስ ብርቱዕ ደም ይፈስስ ኣሎ፣ እስራኤል ብምባል እዮም ዝኸሰሱ። ሚኒስተር ምክልኻል ፓኪስታን ወሲኾም፣ ነዚ ካንሰር ዝኾነ መንግስቲ እስራኤል ኣብ ገሃነም ሓዊ ተቓጺሉ ክጠፍእ ተስፋ ይገብር፣ ነዚ ድማ ይጽልእ እየ ክብሉ ኣብ ልዕሊ እስራኤል ኣዝዩ ብርቱዕ ነቐፌታ ኣስፊሮም። ነዚ ዘረብኦም ቅልጡፍ መልሲ ዝሃበ ቤት ጽሕፈት ቀዳማይ ሚኒስተር እስራኤል ቤንያሚን ኔታንያሁ እዩ። ቤት ጽሕፈት ቤንያሚን ኔታንያሁ ብቁጥዕ ዝተሓወሶ መግለጺ ንእስራኤል ንምጥፋእ ዝቐረበ ኣሕፋሪ ጻውዒትን በዓል ስልጣናት ፓኪስታን እዩ ኢልዎ። ቤት ጽሕፈት ኣብ መግለጺኡ፣ እዚ ዓይነት ኣብ ልዕሊ እስራኤል ዝተነጸረ ዘረባ ኣብ ዝኾነ ይኹን መንግስቲ፣ ብፍላይ ድማ ንሰላም ገለልተኛ ኣደራዳሪ እየ ካብ ዝብል ኣካል ፍጹም ክጻወር ዘይኽእል ሓደገኛ ጸርፊ እዩ ኢሉ ወቒስዎ። ብተመሳሳሊ ሚኒስተር ጉዳያት ወጻኢ እስራኤል ጌድዮን ሰዓረ ነቲ ዘረባ ሚኒስተር ምክልኻል ፓኪስታን ብምኹናን ንዘረባ ናይ ጸረ ሰማውነትን ጽልእን እዩ ኢሉ ጸዊዕዎ። እቲ ውጥረት ፖለቲካዊ ትንተና ኣብ ዝተፈላለዩ መራኸቢ ብዙሃንን እናተገምገመ ይርከብ። ፕሬዚዳንት ትራምፕ ነዚ እዋን ኣብ ማእከላይ ምብራቕ ሓድሽ ወርቃዊ ዘመን ክዘርጋሕ እዩ እንተበሉ እውን ትሕቲ ዘረብኦም ዘሎ ግና ጽልዋ ኣሜሪካን ምድኻምን ዘርኢ እዩ ብምባል ይገልጽ። ተንተንቲ ከም ዝበልዎ ኣሜሪካ ኣብ መጀመርታ ውግእ ዘቐመጠቶ ናይ ኢራን ቅድመ ኩነት ዘይብሉ ኢድ ምሃቡ ወይ ድማ ኣንኮንዲሽናል ሰረንደር ዝበሃል ኣብ ዓብዪ ጽሑፍ ዝተጻሕፈ ትእዛዝ ትራምፕ ኣብ ስትራቴጂካዊ ዶክትሪን ንላዕሊ ፖለቲካ ቲያትርን ኮይኑ ተሪፉ እዩ ተባሂሉ። ዋሽንግተን ኣዝዩ ጽኑዕ ናይ ኢራን ተቃውሞ ምስ ኣጓነፋ ናብ ድሕሪት ካብ ምምላስ ወጻኢ ካሊእ ኣማራጺ ኣይነበራን። እዚ ውግእ ዘርእዮ ዓብዪ ሓቂ ኣሜሪካ ሕጂ እውን ኣብ ምድርና ኣዝያ ሓያል ሃገር እንተኾነት እውን ከም ኢራን ዝመሰላ ሃገራት ክፍትንኣ ዝኽእልሉ ኣጋጣሚ ከም ዘሎ ንዓለም ዘርኢ እዩ ተባሂሉ። እዚ ሓቂ እዚ ኣብ ማእከላይ ምብራቕ ሓድሽ ውዕውዕ ፈጢሩ እዩ ዝበሉ ተንተንቲ ናይ ወሽመጥ ባሕረ ሰላጤን ዓረባውያን ነገስታትን ካብ ሕጂ ንደሓር ጸጥትኦም ንኣሜሪካ ጥራይ ኣሕሊፎም ዝህብሉ ናይ ቅድሚ ቀዝሒ ዘመንን ክቕየር ከም ዝኽእልን ገጾም ናብ ቻይናን ሩስያን ደቡብ ኤሽያን ምዕራብ ኣውሮፓን መሻርኽቶም ምዝውዋሮም ዘይተርፍ ኢሎም። ብጠቕላላ እዚ ውግእ እዚ ዘርእዮ ዓብዪ ሓቂ ኣሜሪካ ጽልዋ ክትፈጥር ትኽእል እያ፣ እንተኾነ ግና ብዝደለየቶ መንገዲ ንዝኾነ ይኹን ዋጋ ድሌታትን ኣብ ልዕሊ ካልኦት ምጽዓንን ዝብል ነገር ግና ሕጂ ንደሓር ኣይሰርሕን እዩ ዝበሉ ጉዳያት ተንተንቲ ኣሚኖም ኣለዉ። ክቡራት ተኸታተልትና፣ ሎሚ ዘደለናዮ መርእስተ ጉዳያት ኣብዚ ዛዚምና ኣለና። ብኻልኦት ተመሳሳሊ ሓበሬታ ተመሊስና ክሳብ ንራኸብ ሰላም።